ሓደ ግዜ ዝኣመናዮም ሰባት ይጎዱናዮም ብፍላይ ከዓ ኣፍቃሪ ክኽዳዕ ከሎ ናብ ንቡር ክምለስ ብጣዕሚ ዝኸብዶ ምኽንያቱ ከዓ ነቲ ሰብ ካብ ነፍስና ንላዕሊ ፈቲናዮን ኣፍቂርናዮን ኢና ከምኡውን ኣሚንናዮን ኢና እቲ ንዓይ ዝበፅሓና ዕጫውን እዚ እዩ ብጣዕሚ ደስ ዝብልን ሂወት ዘለዎ ዝመስልን ፍቕሪ እዩ ሒዝኒ ነይሩ ንዕኡ ብዝኣመን ኩሉ ልክዕ ንነፍሰይ ክኣምና ኣይክእልን ነይረ ዳዊት እዩ ዝበሃል ናይ መጀመርያ ኣፍቃሪየይን ኣቦ ወደይን እዩ ኣነን ዳዊትን ንኽልተ ዓመታት ዝኣክል ኣብ ፍቕሪ ፀኒሕና ደረጃ ናብራና ኣይረኽብኒ ነይሩ ናይ ስድርኡ ሙሉእ ሃፍቲ ንሱ ስለ ዝወረሶ ጠንቀላዕላዕ እናበለ ኣብ ምቾት እዩ ዝነብር ኣነ ከዓ ኣብ ሓንቲ 4x4 ዝኾነት ገዛ እየ ዝነብር ናብራይን ምእላይ ኣብ ላዕልን ታሕትን ዘለኹ መንእሰየ ዳዊት ካብዚ ስራሕ ትረኽብዮ ገንዘብ ኣነ ክበኪ ግደፍዮ እዩ ዝብለኒ ኣነ ግን ጽጋዕተኛ ክኸውን ኣይደለን ንዳዊት ከም ነፍሰይ ዝቆፅሮ ሰብ እኳ እንተኾነ ከምኡ ወይ ድማ ካብኡ ገንዘብ እንተተቐቢለ ግን ዝተሰዓርኩ እዩ ዝመስለኒ ንሱ በዚ መትከለይ ኩሉ ግዜ ዝድነቕ ዳዊት ካብ ልክዕ ዝሓለፈ ኣፍቃሪ ሰብ እዩ ምስኡ ዘለኒ ርክብ ብጣዕሚ ደስ ዝብለኒ ነይሩ በዚ ምኽንያት ከዓ ንምንታይ ተመርዒና ብሓደ ዘይንነብር ኢለ ሓሰብኩ ክልተይና ንፋቶ ኢና እዚ ጥዑም ህይወት ካብ ሕጂ እንተጀመርናዮ እንታይ ፀገም ኣለዎ ኢለ ድማ ሓሲበ ኣሰላሰልኩ ንመርዓዊ ኢለ ከዓ ሓተትክዎ እዚ ቃል ካብ ኣፈይ ክወፅእ ከሎ ካብ ውሽጢ እዩ ዝስሕቕኒ ዝበልክዎ ነገር ክሳብ ክንድዚ ዘስሕቕ ኣይመሰለኒ ነይሩ ተመርዒና ብሓደ ንነብረሉ ግዜ ገና ይበፃሕናን በለኒ እዚ ጉዳይ ክላዓል ከሎ ጥንስየ ነይረ ሽዑ ግን ከም ዝጠነስኩ ኣይፈለጥኩን ነይረ ኣብ ዝፈለጥኩሉ ሰዓት ብጣዕሚ ሰንቢደ ኣቐዲመ ኣብ ቀረባ ግዜ ከም ዘይንብርዖ ነጊሩኒ ስለ ዝነበረ ሕጂ ጠኒሰ እንተይለዮ ኣብ መፃወድያ ክእትዎ ኢሉ ዝገብሮ ዘለኹ እዩ ክመስሎ ግን ከዓ ተሓቢኡ ዝቕመጥ ነገር ኣይኮነን እሞ ክነግሮ ወሰንኩ ኣብ ጥቕኡ ጽግዕ ኢለ ድማ ፍቕረይ ሓደ ነገር እንዴዳ ክነግረካ ደሊ በልክዎ ንገረኒ ንዓይ ዘይነገር ክንድኣ ንመን ኢሉ ነቲ ነገር ኣቃልል ኣበሎ ኣነ ግን ዝገደደ ፈራሕኩ እተን ዝነበራ ቃላት ምስ መልሓሰይ ተጣቢቐን ምውፅእ ኣብያኒ ንሱ ከዓ ንኽነግሮ ይደፋፍኣኒ ነበረ ድሕሪ ብዙሕ እጢጢ ምዝራብ ጀመርኩ እተን ናይ መጀመርያ ቃላተይ ጠኒሳ ኣለኹ እየን ነይረን ብሩህ ዝፀንሐ ገጹ ብሓንሳብ ከቢድ ደበና ዝለበሰ ሰማይ መሰለ ኣብ መንኩበይ ዝፀንሐ ኣእዳዉ ብምስንባድ ኣልዓሎ ሓዊ ዝመስላ ኣዒንቱ ናባይ ተመለሳ ጠኒሳ ኣለኹ እንታይ ማለት እዩ ትብላ ክፅለይ ኣለኺ በለኒ ነዚ ምስ ሰማዕኩ ኣይኮነን ክዛረብ ከተንፍስ እውን ኣይከኣልኩን ብስንባደ ድማ ደው ዝበለ ረስያ ተቐየርኩ ንሱ ከዓ ዓውዓው ምባል ጀመረ ኣነ እውን እንተኾነ ነቲ ነገር ሓሲበ ዝገበርክዎ ነገር ከም ዘይኮነ ድሕሪ ነዊሕ ምዕልባት ከረድኦ ፈተንኩ ንሱ ግን ኮነ ኢለ ከም ዝገበርክዎ እዩ መሲልዎ ኣብ መወዳእታ ከዓ ከውርዶ ነገረኒ ኣብ ልበይ ዝነበረ ነበልባል ፍቕሪ ከም በረድ ከውሖ ኮይኑ ክደርቕ ተፈለጠኒ ካብ ልበይ ዘፍቅሮን ክሳብ መወዳእታ ዘመነይ ምስኡ ክሕልፎ ዝምንያው ዳዊት ከም ዝምባሉ ክርድኣኒ ኣይከኣለን እዚ ነገር ግን ከይሓሰብናዮ ተፈጢሩ ብርግፅ ከዓ የሰንብድ እዩ ድሕሪ ሕጂ ግን ክንቅበሎ እዩ ዘለና በልክዎ ሕርቃን ዳዊት ግን ምስ ሓድሕድ ቃላተይ ወሲኹ ከቃፅልዎ ረኣኽዎ ካብ ኮፍ መበሊኡ ተሲኡ ኣእዳዉ እናዋጣወጠ ኣጠንቂቑኒ እዚ ጥንሲ ኣውርድዮ እንተዘይኮይኑ ግን ኣዒንተይ ካልኣይ ግዜ ኣይክትርኢን ኢኺ ኢሉ ንኸደ እቲ ምርጫ ኣብ ከብደይ ዘሎ ቆልዓስ ወይ ዳዊት ኮነ ንብዓተይ ወሓዘ ከመይ ኢሉ እዚ ዘረባ ዝኽኢልዎ ክሳብ ሎሚ ብፍቕሪ ዝመቀሩ ቃላት ክሓፅበኒ ዝፀንሐ ናይ ብሓቂ ኣይኮነን ነይሩ ማለት ድዩ ብጣዕሚ ዝሕምን ጉዳዩ ንመዓልታት ከዓ ንበይነይ ከሰላስል ቀንኹ እንተኾነ ግን ነዚ ዝፈልጦ ዘይብሉ ፍጥረት ክቐትሎ ኣይከኣልኩን እዚ ህፃን ናይ ባዕሉ ዕድል እዩ ሒዙ ዝመፅእ ዳዊት እውን እንተኾነ ቀስ ብቐስ ናብ ልቡ ይምለስ ይኾን ኢለ ክወልዶ ወሰንኩ ሕርቃኑ ምስ ዝሓለሉ ክምለስ እዩ ዝበልክዎ ዳዊት ካብ መሰረቱ ዝረሳዓኒ ዝመስል ንመዓልታት ሰሙናት ቀፂሉ ከዓ ኣዋርሕ ተፀብኽዎ ኣይተመልሰንን ዝኾነ ነገር ኮይኑ እዩ እምበር ኣኺድዎ ከምዚ ኣይገብር ነይረ ናብ ተወሳኺ ጭንቀት ኣትኹ ናብ ገዝኡ ክኸይድ ኣብዚ ኩሉ ናይ ፍቕሪ ግዜና ገዝኡ ርአዮ ኣይፈልጥን ናይ ስራሕ ቦታ ይኹን ኣዕሮቶ እኳ ኣይፈልጦምን
أبي لخيد حدا نجار جن ذكركو حدا معلتي كدان كنجزء نبحانت دوكان مساعتنا وناني تتجزا مسارحتو خمس نبرات نكيرون نيرو نازم ذكركو تمسكني له لبي نقرب جيزي حدا علي اتاقوال كتصنحني إن تصلخها نابتن دخلاون تيخدكو فتقاري تصلوتي سمعين أو رخبوا دحر حصر زبالة سلامتا ناي داوي تليفون مسرح كمز أبينن ننوح جزي كرخبو خمزي كألكم نقرقوا انتاي فيديو إلى خا حتتتني اتي مجمريا كترغبن نخلا انتاي كمزخونكو أي نقران نيرو بزعبو كندزغجنا كرداء زي كأله بز مقنعات يمسلني انتاي يخبلا أفكاريتي يخبلا بزخونه يكون جن أحس رابيله بسرعة مقنعاتنا تفارقنا بالقوة نسخة أنا عرفت أدراشا هابتني ولا حانت جيزي خيط فأبقى نابتز توهبني أدراشا أقنعهم بدحرزي عرفتو رخيبة سلام بالقوم نساتهم ون تصبق كيرميم تقبيرمني نداوي دالي كم زخدقوم نكرقوم داويت أبتاسومن كم زي رخبوه نكروني كاباتهم جن حدا سبيتو أبقرا وكيزي سلازو ولدت كما تساي كالن بلني معانات أي إزتباتاتخ كسابز مثلنيو أحميموني داويت بعل حدارن من زحاد شقر حويسكا أب بغلة ولدن مخانو سمعكو كالخي وصوكو أمسكينيهم وصعو كسوكم كاللخو أبراخي كنكتكت إفلت أنيرو نابي خير كنزنبوركون أيفلت أنيرا قليلة ناب جزاي بتحكو سنباد أوخوز اللي سلازيك على سوقي لخاف كان ببال حليفة كان إزقبرو أين برنن داويت زبال سبب كابيوتي كم زوجت أمنكو سلازي خا أب كرسين زلوت عن قبل كبرت عم زلني تردأكو دحرزي زفات وانزف كرانسب كم زجيرو سوابير نخاب كده حزينة وريق أنت تعرفكو نبع علي ترايزو زي كونز نزهت عنون كم زجود فلوت إيو كابز نبركو جزاوت واتس إيه أب كل أكاب غيركو زولا دول ساعات أخيرو كساب منك سقاز أبين خا سرحك أتسألكو دحرز جن أتسرح قريفة أب جزا كفلكو أز كل مكراخ حلف كله أب كوينة كوينا أتتأهن عن محازاكو أيتم براني نابز حداش جزا مسكيركو جن مسحان تقال تلالغو نابز حداش جزا مسكيركو جن مسحان تقال تلالغو هانات بحال عدمي جنا كنت قنا بعلا أتم حدر من سيا جزاء ملئيو نجو الرافيدات تفسد نهمشتك جزاء العائلة بونا حيزات ماسي نبينا خاي كونتن سالسيتي كوربيت اللاتنا أنا خامس أتم مولجتي مشت تعال سيبا تخرجنا نبسرحات خيد أنتي كم تسرح زفلت ونجر أين برنن كاب علتات حرم وعالتجن أنتي كم تسرح نجرتني تسرح له جزا أقول قلت ماساج كم زب نجرتني تجري مقا ليت تسرح ماساج اللوديو إلى حتى تقوى كلتي أنا تتعامتن سحقاني أنا كنتات مرد أبيني حتتين نساتن جن مسحقين جبراني بدحرزي أقول قلت ماساج زي باجز أوتي سمانن سرحانن كم زي الرغب يفترد إيه هانات سرح له جزا نسمو ماساج كوان تقنا أوش تجن سلف جرازو شيت قلو دكانيو نابكم عينة جزا زمت سبعة هفتمات سلزقونو كفليتو بزح زباليو هانا نسرح كابت جمورو أوارح جيرالا نازم سمعكو بتعمين قريمني بوشت ايكا زت امقويت منبر ناب كمزا عين السرح بفتس وميعات نيلة لنبسي بعلي فرام كلها هانا زحلفتو هيوت كلو كميلا نابزي كمزا اتوت اردأتني انتو خونا جن از حجي تسرحو زلا سرح امارات سينايا تسرحو زلا إلخ أمن ايكا الكن هانا بتعم طعم طباي زلوا نسب بتعمي اتجن اقواليا مس ولدكو أب إيدي ولا حنتي زحاسكو جنزب سلزين براني كل نجار زمالات لي نسانيرا صبوا قلعات جلاجولكو ولا حنت غيقول لنا خاء مسمع رجعي أحلف وو جزي غيدو هانا إن حجزتني ودينا بتنقط بتسحه بزي حسبه من جدي نبي وتي مسيا شجري كله تخافيلا ناي ودي سم عدل كونه ودي شد شوار حمس ملأ ناب سرحك من لس وصنكو نعايز غون سرح جن كراكب أيك ألكون شنقت كم معلتنا معلتي حيرني أم ودأتو بناي بعلي فردي تفرقكو لك سبب مرج أمس أنيو ناب زيد اللي سرح زقتو نودي كبل من النتين نفسين أما رصحكو أنا تبالاشي ودي كتب موسمكو ناي ليتي قريفة ناي كثري حشاني إلى جمركو هانا ليتي سلت سرح نعد الحيزات ليت وعل
ምሸት ንሳት ኣቱ ከለኸዓ ኣነ ናብ ገዛ ይምለስ ዕድል ናይ ክልቴና ኾነ ንኽልቴና ከም ሓንቲ ኣደ ማማ እናበለየ ዓብዩ ከምዚ ኢሉ ድላዩ እናረኸበ ሓንቂቑ ጎበዘ ወደይ ወላ ሓንቲ ከይጎድሎዩ ዝመሃር እኳ ደኣ ንኹሉ ዝደልዮ እናረኸበዩ መሰለኒ ጠባዩ ከሸግረን ጀሚሩ ኣሎ ዕድል ስለ ዝጎበዘለይ ስራሐይ ምስሓና ናይ ምሸት ቀይርዮ ኣለኹ ኣብ ስራሕ ሓደ ጽቡቕ ነገር ረኺበ ኣለኹ ንመጀመርያ ግዜ ዝመፀ ሓደ ዓሚል ብጣዕሚ ሃብታም ኮይኑ ጸኒሑኒ ከም ዝደልዮ ምስኮን ኩሉ ብኸመይ ናብ ስራሕ ከም ዝኣትኹ ሓተተኒ ኣነ ኸኣ ኩሉ ነገር ዘርዚረ ኣረዳእክዎ ካልእ እኳ እንተዘይገበርኩልኪ ከዚኣ ክሕግዘካ ኣለኒ ኢሉ ንእስ ዝበለ ገዛ ገዝኣለይ ንሱ ቀሊል ዝገበረ ነገር መሲልዎ ንዓይ ግን ዘይክፈል ሓገዝ እዩ ገይሩለይ ካብ ልበይ ከዓ ኣመስገንክዎ ምናልባት ሓደ መዓልቲ ንዝገበረለይ ይሕሶ ይኸውን ኢለ ኣድራሽኡ ሓተትክዎ ናብ ኢትዮጵያ ንመጀመርያ ግዜ ከም ዝመፀ ከም ዘይምለስን ኣረዳኣኒ ሃና ክትመፅእ ኣይደለየትን ነይራ ዕድል ግን ንሳ እንተዘይከይዳ ናብቲ ገዛ ኣይኣቱን ይበለ ንሳ ከዓ ንዕድል ክትብል ምሳና ናብራ ጀመረት ገዛ ሒዝና እውን እንተኾነ ነቲ ስራሕ ደው ከነብሮ ኣይከኣልናን ወደይ እንታይ ከም ዝሰርሕ ኣይፈልጥን እዩ ስራሕና ከቢድ ከም ዝኾነ ጥራዩ ዝፈልጥ ኣቦይ መን እዩ ዝብል ሕቶ እውን ሓቲትኒ ኣይፈልጥን በዚ ጠባዩ ብጣዕሚ ሕጉስቲ እንተዝሓተኒ እንታይ ኢለ ከም ዝምልሰሉ ክሳብ ሎሚ ኣይፈልጥን ብስም ኣቦዩ ዝፅዋዕ ካብ ዳዊት ዝረኸብክዎ ሓደ ጽቡቕ ነገር እንተደኣ ነይሩ ዕድል እዩ ካብ ዕለታት ሓደ መዓልቲ ካብ ቤት ትምህርቱ ተደወለለይ ወደይ እንታይ ኮይኑ ኢለ ከዓ እናጎየኹ ኸድኩ ናብኡ ምስ በጻሕኩ እቲ ዳይሬክተር ብጣዕሚ ሓዚን እዩ ተዛሪብኒ ወድኺ ኣርኣያ ብዙሓት እዩ ነይሩ ኢሉ ምስ ጀመረ ኣቋሪፀ ነይሩ እንታይ ማለት ኢኸ ነይሩ ሕጂ ኸ ኢለ ሓተትክዎ ንሱ ከዓ ዝሓዞ ፒሮ ምስ ጠረጴዛ እናጋጨወ ክሳዱ ኣድኒኑ ሕጂ እሞ ብጣዕሚ ኣሸጊርና ዘሎ በለኒ ዘሰንብረኒ ነገር እዩ ብኽንደይ መከራ ንዓይ ይኽፈኣኒ ኢለ ዘዕበኽዎ ኣብ ጽቡቕ ቦታ በፂሑ ክሪኦ ዝምነየሉ ወደይ ካብ ስርዓት ወፃኢ ኮይኑ ከም ዘሸግሮም ነገረኒ ዝበዝሐ ግዜ ድሕሪ ዕረፍቲ ኣይመሃርን እዩ ሓደ ግዜ ከዓ ኣቦኡ እናመፀ ይወዞ እዩ ምስ በለ እቲ ነገር ተሓዋውሰኒ ወደይ ኮ ኣቦ የብሉን ብዛዕባ መን ኢኻ ትዛረብ ዘለኻ ወደይ ኮ ኣቦ የብሉን በልክዎ እቲ ዳይሬክተር ግን ኣብ ቀረባ ግዜ ኣቡኤ ዝብል ሰብ መፅዩ ከም ዝወሰዶ ነገረኒ በዚ ነገር ብጣዕሚ እንዳተረበሽኩ ናብ ገዛ ተመለስኩ እቲ ዝኾነ ነገር ኩሉ ናሃና ነገርክዋ ናታ ጭንቀት ካብ ናተይ ዝበለፀ ነይሩ እዚ ሰብ መን እዩ ምናልባት ዳዊት ረኺብና ይኸውን በልኩ ሃና እውን ከምኡ እያ ጠርጢራ ዕድል ክሳብ ዝመፅእ እቲ ጭንቀት እናወሰኸ ይኸይዱ ከም ዝለመዶ ከዓ ኣብ ሰዓቱ ኣትዩ ንዓይና ሃናን ኣብ ግንባርና ስዕሙና ናብ ክፍሉ ክኸይድ ክብል ብሕርቃን ኮፍ ክብል ኣዘዝክዎ ሃንደበት ኮይኑዎ ተመሊሱ ኣብ ቅድሜና ኮፍ በብለ ማማ ብሰላም ዲኺ ዝተፈጠረ ነገር ኣሎ ዲ በለኒ ኣነ እውን ተመሊሰ ብሕርቃን ካልእ ሕቶ ሓቲተዮ ሎሚ ዳይሬክተርኩም ፀዊዕኒ ናብ ቤት ትምህርትኻ መፅእ ነይረ ብዙሕ ነገር የሰሚዐ ሕጂ ኩሉ ትነግረኒ ኣቦኻ ዝበሃል ዘሎ ሰብ መን እዩ ቀልጥፍ ይፅበየካ ኣለኹ ንምባል ክሓቶ ጀመርኩ ዕድል ወላ ሓንቲ ከይሰንበደ ክዛረብ ጀመረ ስለዘይነገርኩ ኸይቕሬታ ኣቦይ ረኺበ ኣለኹ በለኒ ብጣዕሚ ኢኻ ሰንቢደ መን እዩ ኣቦኻ በልክዎ ዳዊት ንምንታይ ሰንቢድኪ ከይትነግርኒ ትፈርሕዮ ነገር ኣሎ ድዩ ኢሉ ካባይ መልሲ ከይተጸበየ ናብ ክፍሉ ኸደ ሕጂ ውሽጠይ ክርበሽ ጀመረ ወደይ ክወስዶ ከም ዝመፀ ተረዳእኒ ካብ ዝነበርክዎ ተሲኤ ናብ ክፍሉ ኣምራሕኩ ካብ ሕጂ ንድሓር ዳዊት ምስ ዝበሃል ሰብ ከይትረኸብ ኢለ ኣጠንቀቕክዎ ንሱ ግን ምስ ኣቦኡ ካብ ምርኻብ ዝኾነ ይኹን ሰብ ደው ከም ዘየብሎ ነገረኒ ወደይ ከም ሎሚ ኣዒንቱ ኣፍጢጡ ተዛሪብኒ ይፈልጥን ሕጂ ግን ዝተዛረብክዎ እውን ኣይተሰቁሮን እዚ ነገር ካብ ዓቐነ ላዕሊ እዩ ዘጨንቐና ዘሎ ወደይ ኣበይ ከም ዝውዕል ከዓ ክከታተል ጀመርኩ ካብቲ ዳይሬክተር ዝረኽቦ ነገር እንተሃልዩ ንምሕታት ከዓ ናብቲ ቤት ትምህርቲ ተመለስኩ ናብቲ ካንሸሎ ከኣቱ ከለኹ ዕድል ክወፅእ ከሎ ረኸብክዎ ሰዓት ገና ከሎ ከመይ ኢሉ ወፂኡ ኢሉ ንባዕለይ ሓተትኩ ናበይ ትኸይድ ኣለኻ ሎም ክላስ የለን ድዩ በልክዎ ፀጉሩ እናጠቕለለ መሰቦይ ቆፀር ኣለኒ ኢሉ ናብታ ካብታ ኣብ ቅድሜና ንእሽተይ ርሕቕ ኢላ ዝነበረት መኪና ኣመልከተለይ ነፊረ ድየ ጎየ ኣይርድኣንን ግን ነብሰይ ኣብ ጎንታ መኪና ረኸብክዋ ዕድል ከዓ ማማ ርግእ በሊ እናበለ ክኽተለኒ ጀመረ
لك أنا بتا مكينة خبتصح كلخو فينيسترا إنان كحكحكو كواتس نجر كوو بتا مكينة تخبيتا عدم كودي واتس أزجر مازي يفولت قدما عملات بفقري زعبر كل يوم ولا كنت أنت سنبركو حرق أنا يجن كاب سنبارن العلي سعرونيو سنبرا قصيله بحرق أن أفاضت كله زي قتل كان ليخا ناب هوتي تمليتكا بركو نسجن نعي بمرأين بززارب وزربان ولا حانتي زعاتو أي مسلنا نمنتاي خمس اللتي عميدات تقوي زلغي إلو ملسلي بدحر زين نفسي مقوصار أبني بصفعيت اللامكو أبقوني زنبرا عدل بتعمي سميجو أبكن ودي كام زخون أين برانن كن أي كالكم بكا حجل بزقوركو نجر حالقو نابتا مكينة أتوه كابتا مكينة الخورد نجركو تانيحون لمنكو نسوكن زيرو كوخري إني أيدلين أمو غزغلو داويت فقاقيلو يري إننا نبرا مكينو أرقلو خساب زخيد كا زذكركو خلو سأرفي أورد كلو أبارو ميداي إيو خمسلخو كساب زرد آن قصركو إنا بخوخو ناب غزاي تملسكو أبقوني زرخبom سدراي هانان ولد دين رايم زنبورو أبتا ساعتي أجن هانات رايا أبقوني زلا أقام شت عدل معصو خبيت أتوه سلازمت بتعمي دسيلوني متي خاص ودي بقى دحر حجي زريئكا مسيلوني أين برن بلكوه كأني عخري إني أين فرن حنا جن نتيرات السياء حقوفتو نساون كماي كالاي معات تريو أي مثلا أبغوت جن حرق عن إن ببنيرو هند بدما أج أي فريق نبقى كم هجمريا كتوردنا حسبي برني لكاس كساب حج به وصل كل مهنات أبوي إيرو من لسلي أزمر ززي نابرسو من كم زنازة حلو أي تتأرقركن نايب على حاتيات نابيا الجيبو ودي كابي كوسد يدليو هانام قال أبي وا إذا قال نعخا ختبل زحلفتو أنت تفلت أب قرات دفيكا من لما كان يركب بلتو كم مسبلت جن أنا ونسنبركو ودي بقوم خنات زحلف كوش قرالو يلغي حسب كساب مود أتايبوتو بسلام كنا بريز دلي نابهانا زيرخا بعيني كزعكوا عدل قريفنا نابكوف الأطوة تنحي لخا كداونتو زرفلو سانت أحيزو وطأ بدوي موت زورن خوينو تسمعني أبو أبدقت إبايخون زلو نجرنا نام معصوك قيد نجمره أب إقر معصونا تنبركي غلم منكو نسوكن بزي زغون يكون حزن قريف نخده داويت نغال أي جزي بديلوني كمون أتيلوني قروابتنا كلهم كساب زأكبو بقاويات تعجيب بخوخو هانا نبعاتا سعيروا نعي كتتسأنان عني فتنت عدل ندحريت كملس أيدلين بكا كده قد تخاطلتنا نبقى تعالي خفال زانتانا قدم محلافنا نزا channel حدش زخونكم تخاطلتي لايك شير سبسكرايب منفر كتتوابقنا بخبرنا قدم أهنا هانان ليتم بلو غيرك أسنا حدرنا بنقوء نابت مرتبيت كيدنا أب معصو قفيلة كأتتصبخوه أبون ودن بحادة متسو عدل نعيكي تزاربني ناب كان شلقو ستديلو أتوه داويت كأ الناس حاق نابي مسا نحجي بصفة أركاية تاريخ تتاليلو قريب كاي خون أتحاق غنس فلطو نابايك من لسيو بلكوه عواد تاقانات سيفو كم سعارة جغنا داروتو نفيحو عبك أدمي دوبلا لومي نابزن منتاي كم زمت أنا نغركي ودي نابز حاشة تمرت بيت كتوي بلني أزا أري من نودي كم زي رخبو كقبري مالتيو بفوتسو نودي كابايك أي ترحقونيخا إلا ملس كلو جانا خي ود أنا عدل عب إيد ورقة حيزوات كساب لومي مساخيت أنيه هجعن نايبوي زيو نسخنات أخي إيرو قريفوني لابتوب كمينات نبرت مكينة أتوه داويت صبق عدل كهنا اللي تمنيو فجاجيلو نام مكينو أتوه قاب داويت نلعلي بودي أني حريقة أديه من باري كل نوع ينيرو زخون خبريك بأنيو بوش أي حري لا نابجزات ملسكو هانا حيزيو نابجزات أتمسيلوها بانك كتايا قتصبت أنيها عدل عبيو نبعدو حسب يخيليو أجانازيو زدليو مريز ألو من البات كنت أنا زدليو زيكون كله خوني خيليو إلى دمدمكو أنا هانان كله إلنا نحد عدنا أن تسألنا نابسرح نخملس وسنا نزل سرح كنا قارت وقنت حسبنا كابزر باوت أي زخون نجر كنلوت أي كأنن هنا أبي كم زمهار الرجاجيزة بحبوب كتري أجمرت نازجن نعي وانكيت نجرنيا كيراتو أنا جن يفلت نيري
أنا هانا كمز نجارتني أنت خوينو عدل مس أجابو دك حفتمات عريقو أب حماق بطاطات يزوع زلو لازم سمعكو نودين نترجم أبون عزاري بيمنيري أنا جن ورحان تجبر أي كعبكن بتعمي كمز تجنقو كل سينيرو نابس راح نكيد كاب جزاوز إنا بيت أسكلا أنا وردنا خلنا هانان أنا جن نعد نجار بتعمي تجن أنزلو بلتني أنا جن أي ملص كلان سنحي لها نمنتاينا من البوليسين ملكت بلتني عينا نراه خا كمز عين الزربا كي تدقمن لي أتنققوا جانا تزاري بيا كي ودأكو عين تيس الميتني ودأكو ناي هانا أوعت كابر حق زمتس دمس زلو يزمسلنا نيرو ناي حارة ود دمسون يسمعنا نيرو سنحي لكن إزنيون أي تفلت أنن دحرو قرب جزي كمزنا أحكو أي تفلت أنن عين تيك خافت كلخو أبزي فلت أجزاهم زلخو تفلت أني سنبيده كابز دك أسكول سالون تساقو هانان كال ودن كواير حقيلهم كوفيلهم نيرهم كمزنا أحكو مسرأيو ناباي قربيلهم كنتات النايك حاتو لجمرو أنا دما أبي نازلنا إلين هانا حتت كوا هانا كابتناتنا دربي نتحت قلت درجة وريدكا أبزر كاب جزا قربيت كمزلنا نقرتني اتصاب أيون أي فلطون نسون قربيت نايو تبلنبر كم زيت فلطو ركز أنيين سنبركو مغنياتو بزح جيزي كاب جزا سلزين واتس مزخونه يكون سب ركب أين برنان أبطأ كوابي زفلت أن خونه إن فلط سب يبلنان لتحديش زتلالنا يا قربيت ناباي قربيلو حج غمي علغي انت يسمعك هالو يسمعك نجار انتلو انا هوسبيتال نغيد بلني قنعنون نسبك حق الزلو وليتن اني قولي يغني لي بتعمي زمسكن إلى نهانا نابسرح نغيد عبروا هانا أبسرح كوفيلا إن علنا قربيتنا كمير غيبيو بلتني سلا تصبو نغورو أدني أيه بالكوا هانا حلف حليفوا بونا فليحا نابكسانا كتقدمو جمرت سروحو مس تكنولوجي استتحاز سلزغونه كاب عينو منصر كاب يدو دما لابتوب أي فليانين زنفرا أصافيح كوفيلا خلقو مسهانا تتحيزو مزيوم الركبرني بغونا تاتي كم سجرمه كاب جزء من باب أي كبدننيو أعنتو نام من جزنا تغير ون كوف بلا دحرستو سنة أنهيت بون نقصت خمس مسألة نكرني أما نقول لنا نخلتينا عيننا إننا تمتا انتاي كم مسرح حتتنا هانا بقولتو فكت حسو تدعو لهم زلا ترد عني نتحكي بعلينا قرقوه بسم ما صاجبيت أبستغفت جزا أكلنا شيتنا كم نحضر إيه بالكوه كم كانت سبب بزح أي تجرمن بغونا تعطس عن لا تكرمكو بسعب صرحنا دقاقيمة قلت غيركوا أنت على الكوو ننسوقن زغونا يغون حد سميت عير عينان قرم تأنيحو بون وديئة عمسكين ناوتي خير قبل أنا سمكا إلا خلاقنا بالكوو عديسي بحال إلنا وطا دحر مقالو كلتينا تتقامبتنا سحاق دوركو حنايو دحر حجي ولا من قدي انت رغيبنا قولي حيدو خمزير إني نجيريو بالكوو مبزحتو أسبب بزعبا سرحنا مسفلت أكرح أنا جيزي أي وصدنيو هانا جن كل جيزي بون كتفلح كلا كم تعدمو نجرتني كم تزبلتو دموا بون كتفلح كلا تعدمو نسوني متسل أنا بزعبا سرحنا أتحكي عم جمرة مع تزعل القوة كرح قلنا إلى سلس جموت كي غون الليجن أي كألن كيف تونون أي تعرفن مهناتو بتدقاقامي سسري أخت متاني رخيبي اللغو أطعمتا أزودي لك عمت داويت قدم عمتات زت متان زنبرة عينت أطعمتايو زت متان نيرو بوش تيكا أواي عودات زبلهم سي ماتشم وشات وشات أمون أيتركوبنيهم دليتكم مسرخبكم كا ندق ناتكم نكرسي سيت أون تزغونكم فكرات بالكو هانا نعينا أديسن مكرر بزح قوان تفتنت أنا ون بغنا تاتا عدل كيج النقيلة زبزع جيزي مسقطو انت حلفوه بوشت أي مسودي زلو تحمو ديهلو انت يكويني خون إنا والكيج النق بقدام أيجن كريو أي لمسكولكو أنا كوها قول أيكون بزعباي أيج النق مسبلاني بكا تسفى قريسة تمارسكو عدل ناببو خابز خيد انتحار نفسو عابي خمسب كيريوز وخطرها نعيجن حجون انتغانا هسانيو حالة معالتي بدعم حريقة والفتاتو خقوارز يقاق خمسلو تزاري بيونيرة كسمعان نغنايك ألن ودي كاباي كمزفلة بزو حوارح غيرو ألو أنا بتدقاقامي مغيرة سلجينيو هانا خاا انها تحابئت كيدا رغيباتو تمتس نافو قطع يوز ألان بر بزعبا وديك تألن غجمر كلا
ገና እየ ዘቋርፃ ምክንያቱ ከዓ ብዛዕባ ወደይ ሕማቕ እንተዕሊላትኒ ካብ ምጭና ዓዲ ኣይውዕልኒ ዝነበርኩ ይድለ ኣይድለ ግን ምስ ኣዲስ ክዕልሉ ከለዉ ምስማዒ ኣይተርፍን ዝነበረ ሓደ መዓልቲ ሃና ንኣዲስ እንዳተዛረበቱ ኸላ ዕድል ትምህርቲ ከም ዘቋረፀን ምስ ወልፊ ይውዕል ምህላውን ክትዕልሎ ሰማዕኩ ሃና ንዕድል ንምዕባይ ማዕረ ማዕረይ መስዋዕት ከፊለ ግን ከምዚ ኢላ ክትዕልል ምስ ሰማዕኩዋ ትዕግስስ ኢነ ብድድ ኢለ ካብ ገዛ ወፃኹ ኣዲስ ኩነታተይ ተረዲኡ ተኸተለኒ ኣነ ብሕርቃን ናብ እንዳ ዳዊት ከድኩ ምስ ዳዊት ካብ ካንሸሎ መኪና ሒዙ ክወፅእ ፊት ንፊት ተረኸብና ጠጠው ኢለ ከዓ ምሕላፍ ከላእክዎም ከምዘይሕልፎም ምስ ተረድኡ ዳዊትን ዕድልን ካብተ መኪና ወረዱ ብሕርቃን ንምንታይ ትምህርቲ ከም ዘቋርፅ ሓተትዎ ካብ ዳዊት ትምህርቲ ስለ ዝፀልኦ ንእሽተይ ግዜ ክዕርፍ ፈቒደሉ ዝብል መልሲ መፀኒ ብመልሱ ኣዝየ ስለ ዝሓረቑ ህይወት ወደይ ብኡኡ ምክንያት ይባላሾ ከም ዘሎ ዓዊለ ነገርክዎ ዳዊት ብመልሰይ ብጣዕሚ ስለ ዝሓረቐ ኣስናኑ ንቒሱ ናባይ ክፅጋዕ ከሎ ኣዲስ ክከላኸለለይ ኣብ ቅድሚተይ መፂኡ ጠጠው በለ ዋላ እኳ ኣብ ጥቓይ ክእለ እንተሓተቶ ኣዲስ ግን ክሰምዖ ኣይከኣለን ዳዊት ከዓ ንስኻ መን ስለ ዝኾንካ ኢኻ ክንዲ ዝትሕለቐላ ዘለኻ ኢሉ ሓትቶ ኣዲስ መነፅሩ እናስተኻኸለ ብንዕቐት ክምስ እናበለ ኣብዚ ዕድሜኻ ሰብኣይ ምዃንካ ኣይከኣልካን እዚ ዕድመ ዝኳ ጌጋታትካ እትእርመሉ ግዜ እዩ ነይሩ ንስኻ ግን ኣይከኣልካን ነዚ ዝገብሩ ሰብኡ ጥራዮም በሎ ዳዊት ብመልሶ ሓሪቑ ገጹ ብሓንሳብ ተቐየረ ዕድል ወደይ እውን ምስ ኣቦኡ ኮይኑ ክበኣስ ክዳኑ ከስተኻኽል ጀመረ እቲ ኩነታት ናብ ባእሲ ክቕየር ምዃኑ ስለ ዝተረድኣኒ ንኣዲስ ብኢዱ ሒዘ እናጎተትኩ ካብቲ ከባቢ ተኣለና ናብ ገዛ ክሳብ ንኣቱ ኢዱ ኣይፈነኽዎን ነይረ ብድሕሪኡ ስቕ ምባሉ ኣዝዩ ገሪምን ዘሎ ፈቲኑ ዶ ይኸውን ግን ከዓ ኣይመስለንን ፈጺሙ ዘይከውን ነገር እዩ ምክንያቱ ብዛዕባ ስራሐይ ይፈልጥ እዩ እናፈለጠ ድማ ክፈትወኒ ኣይክእልን ምናልባት ግን ምሳይ ከም ማንም ወዲ ዝሓድሮ ስምዒት ይህልዎ ይኾን በልኩ ብዙሕ ሓሳብን ጭንቀትን ይሃልወኒ እምበር ስራሐይ ግን ብኣግባቡ ዝሰርሕ ስራሐይ መዓልታዊ ገይረዮ ብዛዕባ እዚ ክዕለል እንከለኹ ግን ብጣዕሚ ዝጭነቕ ዝነበርኩ ካብ ዕለታት ሓደ ረፍዲ ሰሉስ ንኮ ሃና ካብ ገዛ ክንወፅእ ከለና ሎም መዓልቲ ግን ካብ ገዛ እንተዘይንወፅእ ደስ ምበለኒ ውሽጠይ ፅቡቕ የለኹን ትብለኒ ኣነ ድማ ሱቕበሊ መዓልትና ከይተበላሽውልና እናበልኩዋ እናሰሓቕና ካብ ገዛ ወፃና ናብ ስራሕ ምስ በፃሕና እተን መሳርሕትና ተኣኪበን እናሰሓቓ ፀናሓና ንሕና እውን ምስኣተን ተሓዊስና ኮፍ በልና ብዛዕባቶም ኣብ ውሽጢ ኣትዮም ዘለዉ ሓደሽቲ ኣኸልና ዝብሉ መንእሰያት እየን ዝዕልላ ነይረን ንምልምማር ከም ዝመፁ ብዙሕ ገንዘብ ከም ዝኸፈሉ ንዓምና ከም ዝተዛረብዋ ነገራና ኣብ ዕላልና ከለና ዓምና መፅያ ንዓይ ናብቲ ናይ መጀመርያ ክፍሊ ንሃና ድማ ናብቲ ካልኣይ ክፍሊ ክንኣቱ ኣዘዘትና ጀመርቲ ስለ ዝኾኑ ፅቡቕ ጌር ክንሓዝኦም ብዙሕ እዮም ከፍ ኢሎም ስለዚ ብፍሉይ ሓዝኦም ኣነ ከዓ ክሕጉሰክኒ በለትና ክቡራት ተኸታተልትና ናብ ቀጻሊ ክፋል ዛንታና ቅድሚ ምሕላፍና ነዛ ቻነል ሓደሽ ዝኾንኩም ተኸታተልቲ ላይክ ሼርን ሳብስክራይብ ምግባር ከተተባብዑና ብኽብሪ ንዕድም ሃና ቀዲማትኒ ኣተወት ኣነ እውን ንውሽጢ ኣትየ እናተፀበኹ ካብ እግሩ ጀሚሩ ንላዕሊ እናረኣኽዎ ናብ ገጹ ደየብኩ ሰውነቱ ገና ንእስነቱ ዘይወድአ ወዲ ምዃኑ ይፍለጥ ነይሩ ከይረኣየኒ ፀኒሑ ናባይ ገጹ ቅንዕ ምስ በለ ግን ዝሕዞን ዝጭብጦን ጠፋኣኒ ዕድል ወደዩ ዝነበረ ንሱ እውን ኣዝዩ ሰንበደ ማማ በለኒ እንድዕ በቃ ኣብ ዘለኽዎ ደሪቐ ተረፍኩ እንታይ ዓይነት ዕድል እዩ ኣካላይ ክገዝእ ዝመፀ ወዲ እቲ ካብ ማህፀነይ ይሕፍንጭ ሒለ ዘብፅቐኹ ወሉደ እዩ እንታይ ትገብር ኣለኻ በልክዎ ንስኺ ኣብዚ እንታይ ትገብር ኣለኺ እዚ ኩሉ ዓመት ኣብዚ ክትሰርሕ ነርኪ ማለት ድዩ ባባ ዝነገረኒ ኩሉ ሓቂ እዩ ማለት ድዩ ኢሉ ማሊኡ ተኸዲኑ ወፂኡ ኸደ እንታይ ከም ዝብልን እንታይ ከም ዝገብርን ጨኒቑኒ ኣብ ዘለኽዎ ደንዚዘ ተረፍኩ ብኹነታተይ ሰንቢደን ኩለን መሳርሕተይ ጎየን ኣተዋ ሃና እውን እናጎየት መፅኣ ካብ መሬት ኣልዒላ ኣብ ወንበር ኮፍ ኣበለትኒ ንምንታይ ከምዚ ከም ዝኾንኩ ሓተተትኒ ኣነ እውን ተስፋ ከም ዝቆረፅኩ እናበኸኹ እቲ ዘጋጠመ ነገርኩዋ ንሳ እውን ብጣዕሚ ተገረመት ናብ ኣዲስ ደው ኢላ መፂኡ ንክወዘና ነገረቶ ኣነ ግን ገና ደው ኢላ ዝነበረት ሬሳ እየ ኮይነ ዝነበርኩ ኣዲስ መፂኡ ሒዝና ኸደ በቃ ኩሉ ነገር ኣፅሊእኒ ድቃስ ጥራይ ኮንኩ ካብኡ ካብ ኩሎም ተስፋ ክገብር ኣይከኣልኩን
ከምዚ ለኸለኹ መዓልታት ከኸዱ ጀሚሮም ሃናን ኣዲስን ዝገብርዎ ጨኒቑዎም ቀነዩ። ሓደ መዓልቲ ካብ ድቃሰይ ነቒሐ ብር ክብል ከለኹ ዕድል ኣብ ቅድመይ ኮፍ ኢሉ ዓይኒ ዓይኒ ይርአኒ ነበረ። ኣዒንቱ ምርኣይ ኣሕፊሩኒ ተሸፊነ ገፀይ ኣዚረ ደቀስኩ። ንሱ እውን ቁሩብ ጸኒሑ ወፂ ኸደ። ሃናን ኣዲስን ብውሽጢ ኮይኖም ዘዕለልዎ ኩሉ እዩ ዝስማዓኒ ዝነበረ። ንዕድል ክልቲኦም ለሚኖም ሞዮ ክርኤኒ መጺኡ። ከምቲ ዝበልኩኹም ዶ ገይረ በቃ ናብ ኣቦይ ክኸይድ ግደፉኒ። ኣነ ኸኣ ተመሊሰ ደቀስኩ። ኣብ ውሽጢ ኸቦርተይ ኣትየ ድማ ፍቕፊቕ ኢለ በኸኹ። ኣዲስ ንቑሩብ መዓልቲ ኣብኡ ምጾም ክቕኒ ለመኖ። ሃና እውን ዓዊላ ንፈለማ ጊዜ ክላለየካ ከለኹ ንዓኣ ጥንስትየ ነይረ። ኣቦኻ ምስ ጠነሰት ገዲፍዋ ጠፊኡ። ኣቦኻ ቆልዑን ሓዳርን ዘለዎ ኣጉል ተስፋዩ ዝህባ ነይሩ እናበለት ብሕርቃን ንዕኡ ክትዛረቦ ጀመረት። ዕድል እናሰሓቐ ሃና ኣይትጋገይ ስም ኣቦይ ኣይተጸልሚ ንባባ ኣነ ጥራይ ወዱ ማማ ጥንስቲ ኸላ ጥንሳ ንኽተስዶ ደልያ ንባባ ገፊዓ ምስ ሓደ ሃፍታም ኢሉ ገና ዘረቡ ከይወድአ ሃና ኣቋርፃ ኣቢላ ንሱ ኣቦኻ ባዕሉ ዝፈጠሮ ሓሶት እዩ እቲ ሓቂ ግን ኣነ ክነገረካ የበለቶ። ዳዊት ማዕረኽ እንደዚዩ ጸልኣኒ ወለድ እዩ። ንምንታይ ኣብ ፍቕሪ ኣብ ዝነበርናሉ ጊዜ ንዕኡ ዘቐይም ዝኾነ ነገር ኣይክበርኩን። ክሒድኒ ካባይ ዝረሓቐ ንሱ እዩ። እንታይ ስለ ዝበደልኩ እዩ ሓድሽ ታሪክ ፈጢሩ ንወደይ ካባይ ከርሕቆ ድቃስ ዝስእን። ሃና እናበኸየት ታሪኸይ ከተዕልሎ ጀመረት። ዳዊት ጥንሰይ ንኽሰዶ እንተዘይ ኮይኑ ግን ከዓ ካልኣይ መዓልቲ ገጹ ንኽርኢ ከምዘይፈቕደለይ ከም ዝነገረኒ ነገረቶ። ብዛዕባ እዚ ታሪክ ኣነ ዕሊለያ ነይረ። ንሳ ድማ እዝን ካልእን ሓዊሳ ኩሉ ዘሕለፍክዎ መከራ ንባዕላ ንዕኡ ክትብል ዝኸፈለቶ መስዋዕትን ኩሉ ነገረቶ። ናታ ካብ ቀደም ስርሓ ከም ዝነበረ ኣነ ግን ንዕኡ ክብል ናብ ስራሕ ከም ዝኣትኹ ነገረቶ። ንዕኡ ክብል ምድራውን ሰማያውን ህይወተይ መስዋዕቲ ከም ዝኸፈለ ኣረዳእቶ። በቲ ናተይ ታሪክ ንሳ ጥራይ ዘይኮነስ ኣዲስ እውን እናበኸየ ይሰምዓኒ ነይሩ። ኣነ ብታሪኸይ ዝኾነ ይኹን ሰብ ክሓዝነለይ ኣይደልን። ምኽንያቱ ኩሉ ዘሕለፍክዎ ፈተና ንውልደይ ክብል ስለ ዝኾነ። ሃና ኩሉ ዘሕለፍናዮ ህይወት ካብ ዝዓበየ ክሳብ ዝነኣሰ ከርተት ዝበልናዮ እናነበዐት ነገረቶ። ዕድል ዝብሎ ጨኒቑዎ ከይመለሰ ቀሲሉ ወፂኡ ኸደ። ኣነ ውላደይ መከራ ከይፍልጥ ስለ ዘይደለኹ ሓቢኡ ጸኒሐ። ግን ከዓ ብሓሶት ንዓይ ገበነኛ ዝገበረኒ ስለዚ እቲ ሓቂ ኩሉ ስለ ዝነገረቶ ብጣዕሚ ኣመስገንኩዋ። በቃ ብደወይ ሞይተይ ኣነ። ሃና ሓደ መዓልቲ ምሸት ናብ ድኳን ኢላ ምስ ወፀት ኣዲስ መጺኡ ኣብ ጥቓይ ኮፍ ኢሉ በጃኺ ንወድኺ ክትብል በርትዒ እንተዘይ ኮይኑ ግን ንስኹ እውን ከምቲ ኣቦኡ ዝገበሮ ዘሎ ኢኺ ትገብር ዘለኺ በለኒ። እንታይ ማለት እዩ ኸዚ ንዓይዲ ምስ ሰይጣን ዳዊት ዘወዳድረኒ ዘሎ ኢለ ሓሰብኩ። እሱ ዝበደለኒ እኳ ቀሊል ኣይኮነን በልክዎ። ኣነ እውን ዝብለኪ ዘለኹ ንሱ እዩ። ኣብ ጉዳይ ወድኹም ክልቲኹም ተሓተቲ ኢኹም። ንስኺ ግን ንጌጋኺ ንስሓ ኣቲኺ ተቐይርኪ ህይወትካ ከተስተኻኽሊ ይግባእ ነይሩ። ዳዊት ካብ ጌጉኡ ዝመሃር ሰብ ኣይመስለንን በለኒ። እቲ ከም ዋዛ ኣምሲሉ ዝተዛረበኒ ዘረባ ብእዝነይ ሰርሲሩ ሓሊፉ ኣብ ልቦናይ ኣዕረፈ። እዚ ስራሕ ንምግዳፍ ብዙሕ ግዜ ሓሲበ ግን ክገድፎ ኣይከኣልኩ ነይረ። ሕጂ ግን እኹል ዝኾነ ምኽንያት ስለ ዝረኸብኩ ጠጠው ከብሎ ወሰንኩ። ብንግኡ ድማ ናብ ቤት ክርስቲያን ከይድና ንስሓ ኣተና። ድሕሪ ሕጂ እዚ ስራሕ ንኸይንሰርሕ ቃል ኣቲና ኸኣ ተመለስና። ክልቴና እቲ ዝቐመጥናዮ ገንዘብ ኣውፂና ዝኾነ ነገር ክንከፍት ከም ዝግባኣና ተሰማዕና። መንነተይ ቀይረ ንወደይ መን ከም ዝኾንኩ ኸርእዮ ወሲነ ኣለኹ። ኣዲስ ብዝከኣሎ ኩሉ ግዜ ይሕግዘና እዩ። ኣዲስ ካብ መዓልቲ ናብ መዓልቲ ይፈትዎ ኣለኹ። ምኽንያቱ ምስ ጎቦ ዝኣክል ጉዳይ ዝፈተወኒ ንሱ ጥራይ እዩ። ሃና እውን ህይወታ ንምስትኽኻል ሓያል ጻዕሪ እያ ትገብር ዘላ። ኣብቲ ከባቢ ዝርከብ ኮንዶሚንዮም እናጽሙቕ ከፊትና ስራሕ ጀመርና። ኣብ መጀመርያ ዋላ ቁሩብ ክብድ ዝበለ እንተነበረ ድሓር ግን እናለመናዮ ስለ ዝመፀና ጽቡቕ ከደልና። ኣነን ሃናን ሓንቲ ሰራሕተኛ ቆፂርና ንቕፅል ኣለና። በቃ ሕጂ ናጽነት ክስምዓኒ ጀሚሩ ኣሎ። እቲ ቅድሚ ዓመታት ምፍቃር ጠጦ ኣቢለ ዝነበረ ልበይ ሕጂ ምፍቃር ክጅምር ይመስለኒ። ሕጂ ዝጎደለኒ ነገር ወደይ ጥራይ እዩ። ወደይ ካብታ ዝረኣየኒ መዓልትን ድሓር ገጹ ምርኣይ ከቢዱኒ እዩ ዘሎ። ንሱ ኸኣ ሽዑ ኸምዚ እንተዘየጋጥም ነይሩ ክሳብ ሕጂ ኣብ ትርኹስ ስራሕ መሃለኹ ኩሉ ብምኽንያት እዩ ኣጋጢሙ ይመስለኒ። ሓደ መዓልቲ ኣነን ሃናን ናይ ምሸት ሕሳብ እናገበርና ዝኾነ ሰብ መጺኡ ሃንደበት ኮፍ በለ።
ክልቴና ኸኣ ቅንዒልና ረኣናዮ ዕድል ወደይ ዝነበረ ክሳዱ ኣድኒኑ ኣዒንቱ ንብዓት ቆፂረን ምስ ረኣኽወን ዝኾነ ነገር ኣጋጢሞ መሲሉኒ ውሽጠይ ተረበሸ እንታይ ከም ዝኾነ ደጋጊማ ሓተትክዎ ሃና እውን ምሳይ ኮይና ናተይ ሕቶ ደገመትሉ ኣዒንቱ ብንብዓት ተሓፂበን ማማይ ይቕሬታ ግበርለይ ኣቦይ ዝነገረኒ ኩሉ ሓሶት ምዃኑ ኣረጋጊፀ መፅኪ በዲለኪ እሞ ይቕረ በልለይ ኢሉ ብንብዓት ኣዒንቱ እናተሓፅበ ኣብ ቅድመይ ተደፍአ መዓልቲ ንዋሕ እምበር እዛ መዓልቲ እዚኣ ከም ትመፅእ ይፈልጥ ነይረ ምክንያቱ ሓቂ ናይ ግዜ ጉዳይ እምበር ቀቢርካ ኣይትቕበርን ዘወደይ ኣነ እውን ስሚዕታዊት ኮይነ ንዝገበርክዎ ነገር ኩሉ ብጣዕሚ ቅሬታ ኣበልክዎ እናበኸና ተሓቋቂፍና ናፍቆትና እናገለፅና ከለና ሃና ኣብ ጎንና ኮይና እናበኸየት ሰማዕናያ ናብኣ ግልጽ በልና ዕድል ንዓይ ገዲፉ ንሃና ሓቂፉ ኣቢሉ ሰዓማ ካልእቲ ኣደይ ብጣዕሚ ናፊቐክ ነይረ ኢሉ ብኸያቱ ቐጸለ ንሳ እውን ንብዓታ እናፀረገት ዕቑፍ ኣቢላ ሰዓመቶ ሕጂ ኩሉ ነገር መፍትሒ ተረኺቡሉ እዩ ኣዲስ ወደይ ናባይ ብምምላሱ ብጣዕሚ ተሓጒሱ ኣዲስ ንዓይ ንዝገበሮ ኩሉ ነገራት ብልቢ ኣመስገንክዎ ሓደ መዓልቲ ኣነን ሃናን ኣብ ደገ ኮፍ ኢልና ኸለና ኣዲስን ዕድልን ኣብ ውሽጢ እንዳፅሟቕ እዮም ነይሮም ሃንደበት ዓውዓው ምስ ሰማዕና እናጎየና ናብቲ ቦታ ምስ ኣተና ኣዲስን ዳዊትን ክሳድ ንክሳድ ተሓናኒቖም ረኸብናዮም ኣነ ዝገብሮ ጨኒቕኒ ፈዚዘ ጠጠው በልኩ ሃና ግን ኣእውያ ሰባት ከገላገልዎም ፀዋዕት ዳዊት ደረቱ ነፊሑ ወደይ ናይ ምውሳድ መሰል ኣለኒ በለ ዕድል ዓዊሉ ኣነ ወድኻ ኣይኮንኩን ንዓይ ኣደይን ኣቦይን ኣደያ ንዓይ ከየጉደላ ዘዕብያኒ እዘን ክልተየን ስለዚ ኪድ ውላድካ ድለ በሎ ብመልሲ ወደይ ይልብምን ይበስልን ከም ዘሎ ተረዳዕኩ ዳዊት ስማዕ 18 ዓመት ስለዘይገበርካ ንስኻ ክትውስን ኣይትኽእልኒ ኢኻ ሱቕ በል በሎ ዕድል በቃ ንስኻ ኣቦይ ኣይኮንካን ከምኻ ዓይነት ኣቦ ክህልወኒ ኣይደልን እየ ምስ በሎ ኩላትና ብኣፍና ተጻሪፍና ኣዋሪድና ኣባረርናዮ ዳዊት ርእሱ ኣድኒኑ ካብቲ ገዛ ቀሲሉ ወፂኡ ኸደ ኣዲስን ዕድልን ከም ውሉድን ወላድን ክከባበሩን ክፋተውን ጀሚሮም ኣለዉ ኣዲስ እናሰረቐ ክትምተኒ ከሎ ኣነ እውን ምሕፋር ጀሚረ ኣለኹ ሃና እውን ቅድሚ ሕጂ ዓሚላ ምስ ዝነበረ ሰብ ብተደጋጋሚ ምቁፃርን ቆፀራ ኣብዚሓ ኣላ ሕጂ ተመስገን ዝብለሉ እዚ ኩሉ ፈተና ኣሕሊፈ ክሳደይ ኣቕኒዐ ዝኸይድ ሰብ ኮይነ ኣለኹ እዚ ኩሉ ፈተና ሳላ መሓዘይ ሓሊፈ ኣለኹ ሕጂ ኸኣ ተወሳኺ ሰብ ኣብ ጎነይ ኣለኒ ካብዚ እንዳሓር ዝመፀ እንተመፀ ክብድሆየ ተመስገን ኣምላኸይ